ክቡራት ስድራና፣ ከመይ ኣለኹም? ደሓን ዶ ኣለኹም? ሰላም ክትህሉ በዓልቲ ሙሉእ ተስፋ እየ። ካብ ምገሻና ተመሊስና ኣለና። ከመይ ጸኒሕኩም? ንሕና ጽቡቕ ኔርና። ንስኹም ከ ከመይ ጸኒሕኩም? ንሕና በቃ ኣስመራ፣ ሰገነይቲ፣ ሓድሽ ዓዲ፣ ሓላይ ኩሉ ኮሊልና እንጆይ ጌርና መጺና። ኩሉ ግዜ ማማ ገባር ንዓኹም ንምሕጓስ ዘይትገብሮ ነገር የለን። ዓቕመይ ብዝፈቕዶ ኩሉ ክቕርበልኩም እየ ዝደሊ። እቲ ዝቕርበልኩም ከኣ ዝሓተትኩምኒ ማለት እዩ። ብዙሓት ሓቲትክናኒ ኔርክን። ገለ ገለ ካብቲ ዝሓተትክናኒ ዓቕመይ ዝፈቕዶ ኣምጺአ ኣለኹ። ከርእየኩም እየ ከኣኒ። እቲ ጽቡቕ ነገሩ ከኣኒ፣ you know፣ ጥሪ መርዓ ዝግበረሉ፣ ሓድሽ እኽሊ ዝኣትወሉ ግዜ ኢና ከይድና። ስለዚ ኣብ ሃገረሰብ ከይደ ከርእየኩም እየ እቲ ቪድዮ። ኣብ ሃገረሰብ ከይደ ናይ ገዓት ቆልየ ኣጥሒነ ኣምጺአልኩም ኣለኹ። በርበረ፣ ሽሮ እውን ከምኡ። ካልእ እውን በብሓደ ከርእየኩም እየ። በዚኣ ክጅምረኩም፣ ብማሕዘል ንህለ። ሓደ ግዜ ንጓለይ ኣምጺአ ነይረ ማሕዘል። ማሕዘል ኣለኪ ዶ? ከምዚኣ ናይ ጓልኪ ኢልክን ብዙሓት ሓቲትክናኒ፣ ብጣዕሚ ሕማቕ ተሰሚዕኒ ስለ ዘይነበረኒ። ሕጂ እውን ኣምጺአ ኣለኹ፣ ግን ብዙሕ ኣይኮነን። እንድሕር ደኣ ፈቲኹሞ፣ ሞር ኦርደር ደሊኹም ከኣኒ ክነምጽኣልኩም ኢና። ጸገም ዝበሃል የለን። ሕጂ ግን ክልተ ዓይነት ኣምጺአ ኣለኹ። ንህለ እዚኣ ሓንቲ፣ ካልኣይቲ ዓይነት ከኣኒ ንህለ፣ ኣብ ዓድና ከም ካልኣይ ተሰሪዑ ዘሎ ማለት እዩ። ብጣዕሚ ደስ ዝብል ሕብሩን ገልኡን ብራውን ንህለ። እቲ ማሕዘል ድማ ቆርበት እዩ። ብቆርበት ናይ በጊዕ ተሰርሐ እዩ። ብጣዕሚ ጽቡቕ እዩ፣ ደስ ዝብል እዩ። ንህለኩም፣ ቆርበት ናይ በጊዕ ሉስሉስ እዩ። ብጣዕሚ ደስ ዝብል ቆልዓ ክትሓዝለሉ ዘስታህል ማለት እዩ። ሓዚልካ ቆልዓ ሽዋሕ፣ ሽዋሕ፣ ሽዋሕ እንዳበልካ ትኸይድ ማለት እዩ። ንህለ ክልቲኡ ብቆርበት ናይ በጊዕ ዝተሰርሐ እዩ። ብጣዕሚ ሉስሉስ እዩ። ብጣዕሚ ደስ ዝብለካ። ተደሊኹም እዚ ቀይሕ ክትገዝኡ ትኽእሉ ኢኹም፣ ተደሊኹም እዚ ብራውን ክትገዝኡ ትኽእሉ ኢኹም። ስለዚ ብዙሕ ከ ኣይኮነን። እንድሕር ደኣ ሞር ደሊኹም ግን ኦርደር ክንገብር ኢና፣ ከነምጽእ ንኽእል ኢና። ጸገም ዝበሃል የለን ማለት እዩ። ንዓኹም ንምሕጓስ እንህለ። ካልእ በየናይ ክጅምር? ብጀበና። ጀበና ከኣ ረእይዎ፣ ሓደ ካብቲ ናይ ክቡር ባህልና ማለት እዩ። ጀበና ከኣ ኣለኪ ዶ፣ ኣለኪ ዶ ኢልክን ናይ ዓድና ጀበና፣ ጀበና ነይሩና፣ ግን ናይ ዓድና ኢልክን ብዙሓት ሓቲትክናኒ ማለት እዩ። ንህለ ዓቢ ጀበናን ንእሽተይ ጀበናን ኣምጺአ ኣለኹ። ስለዚ ካብ ዝደለኹሞ እዚ ናይ ውራይ ጃማዓ እዩ። እዚ ከኣኒ ናይ ፋሚሊ ማለት እዩ። ካብ ዝደለኹሞ ትገዝኡ ትኽእሉ፣ ግን ክነግረኩም፣ ሓንቲ ነገር ክነግረኩም። ጀበና ክተምጽእ ካብ ኤርትራሲ እቲ ዝኸበደ እዩ። ኢቭን ንገዛኻ ትረፊ ኣይ ንካስተመርካሲ ብጣዕሚ ይኸቢድ ጀበና ክተምጽእ። ሕጂ ግን በቃ ዝኣተወ ይእቶ፣ ዝተረፈ ኸኣ ንዓኹም ኢለ ኣምጺአ ማለት እዩ። ዝኣተወ ኸኣ ኣትዩ ኣሎ። ስለዚ ካብቲ ዝኣተወ ንሀለኩም ንእሽተይን ዓይብን ጀበና። እቲ ኸኣ ንሀለ፣ ከምቲ ዝበልኩኹም ኣብ ግዜ ቆልዑ እንተኸይድካ ኩሉ ነገር ፍረሽ ሓድሽ እዩ ዝጸንሓካ። በርበረ ንሀለ ሓድሽ ኣትዩ ጸኒሕና፣ ሽሮ እውን ሓድሽ ኣትዩ ጸኒሕና። ኩሉ ነገር ሓድሽ እዩ፣ ፍረሽ እዩ። ግን በርበረ ተበልኩኹም፣ ስቕ ኢልካ ግዝእ ኣቢልካ ኣይኮንካን ተጥሕኖ። ከርእየኩም እየ ኩሉ እቲ ፕሮሰስ። በርበረ መጀመርያ ተኣርዮ፣ ብሽቦማነ ጌርካ ትውልውሎ፣ ተሓመዱ ደረንኡ ትውልውሎ፣ ተጽርዮ ማለት እዩ። ብጣዕሚ ብዙሕ ስራሕ እዩ ዘለዎ። ኣሪኻ፣ ኣጽሪኻ፣ ወልዊልካ፣ ቀመሙ ኣዳሊኻ ኢኻ ተጥሕኖ ማለት እዩ። ከምዚ ንገዛ ንኹሉ ግዜ ኮነካ ኢልካ ገዛኻ ተዳልዎ ማለት እዩ። እቲ በርበረ ናተይ ከም ማንም በርበረ ኣይኮነን። ኩሉ እቲ ፕሮሰስ እውን ዝገበርክዎ እውን ከርእየኩም እየ። ቪድዮ ኣሎ። ካልእ እዚ ሽሮ እውን ከምኡ ማለት እዩ። ገዚእኻ ኣምጺኻ ተኣርዮ፣ መሊስካ ተንጠቕጥቖ፣ ኣብ ሓዊ ኣብሲልካ ትሰጥሖ። መሊስካ ምስ ኣሪኻ ምስ ሰጣሕካዮ ከኣኒ ትቆልዎ። ምስ ተቆልዎ ከኣኒ ሕራር ከይሓልፎ ከኣኒ መሊስካ ከኣኒ ሓደ መዓልቲ ክልተ መዓልቲ ይወስደልካ ከኣ ተኣርዮ ማለት እዩ። እቲ ሕራር ሕብሩ መታን ከይጽልም ከይባላሾ እቲ ሽሮ ማለት እዩ። ሕጂ መሊስካ ምስ ኣጸጸኻዮ፣ ኣሪኻ ቆሊኻ ምስ ኣረኻዮ ድማ ምስ ተጸጸየ ከኣኒ እቲ ዝሓለፈ ሓደ ሓደ ከይተጸጸየ ዝሓለፈ ምስ ቅራፉ ገለ ከይሓልፍ ከዓ ተኣርዮ ማለት እዩ፣ ሓደ መዓልቲ ማለት እዩ። ብጣዕሚ ብጣዕሚ ብዙሕ ፕሮሰስ እዩ ዘለዎ። ስለዚ ከምኡ ገይረ ብጣዕሚ ጽቡቕ ገይረ ቀመም ገይረ ሓድሽ ፍረሽ ሰሰግ፣ ሽጉርቲ ጻዕዳ፣ ጅንጅብል፣ ኩሉ ፍረሽ ማለት እዩ፣ ተጀፊዑ ተሓዊስዎ ምስኡ ማለት እዩ። ሕጂ ገና ከይበላዕካዮ ከለኻ ስነቕነቕነቕነቕ ይብል፣ ክጥዕም መዓት እዩ። ብጣዕሚ ብጣዕሚ ክግበሮ ዝግብኦ ኩሉ ገይረ እየ ጥሒነዮ፣ ከም ናይ ገዛይ ማለት እዩ። ስለዚ ክትሕጎሱ ደስ ክብለኩምን ከዓ ተስፋ ገብር። ንሀለ እዚ ንዓኹም እዩ። ካልእ ከዓኒ እዚ ከዓኒ እዚ ናይ ገዓት ንሀለ፣ ናይ ገዓት ከዓኒ ንሀለኩም። ናይ ገዓት ከዓኒ ኩሉ ግዜ ንገዓት ጠስሚ እዩ ዘድልዮ። ጠስሚ እውን ከምኡ ሓድሽ ብጣዕሚ ፍረሽ ጠስሚ። እዚ ናይ ገዓት ከዓኒ ኣብ ዓድና ኣብ ሃገረሰብ ከይደ ከርእየኩም እየ እቲ ቪድዮ። ዳርጋ ባዕለይ ቆልየ እንተበልኩም ምግናን ኣይኮነን። ዳርጋ ፍርቅስ ባዕለይ ቆልየ ክብል ይኽእል እየ። ቆልየ ኣዳልየ ማለት እዩ። ሓድሽ እኽሊ ስገም፣ ዓድና ከይደ ነይረ ኣብቲ ሃገረሰብ ዝዓበኹሉ ማለት እዩ። ከይደ ቆልየ፣ ኣርየ፣ ጎዲኤ እንዳ ጠሓኒት ኣጥሒነ ኣምፂአልኩም ኣለኹ። ሓድሽ እኽሊ ኦርጋኒክ ናይ ዓድና ዘይተበከለ፣ ከምዚ ናይዚ ዓዲ ዘይኮነስ ኦርጋኒክ ስገም ማለት እዩ። ናይ ገዓት ንህለኩም። ጠስሚ ከዓ ምስኡ መኻይዱ ፍረሽ ጠስሚ ኣዳልየ ኣለኹ ከምኡ። እሞ ሎማዓንቲ ከዓ እንታይ ክገብር ከም ዝወዓልኩ ከርእየኩም እየ። ኩሉ ግዜ ባዕለይ ባዕለይ ስለ ንብል፣ ኣነ ብፍላይ ማለት እዩ፣ ንህለ በርበረ ክነፍዮ ውዒለ፣ ንህለኩም ወላ ክትሪኦ ሓዊ መስል ተቐዳማይ በርበረ ኢና ገዚእና። እዚ ሽሮ ከዓ ንህለኩም ክነፍዮ ውዒለ፣ እሱ እውን ንህለኩም ሕብሩን ገሊኡን ብጣዕሚ ደስ ይብል። ክነፍዮ ውዒለ ብጨና ስንቕንቕንቕ ይብል በቃ፣ ብጅንጅብል፣ ጻዕዳ ሽጉርቲ፣ እዚ ሰሰግ ብኸምኡ እዩ ተጣሒኑ። በቃ ክትሰርሖ ከለኻ ሽጉርቲ ጻዕዳ ምእታው ኣየድልየካን እዩ፣ ዳርጋ ሽሮ ውድእ እዩ ማለት እዩ። ንህለ ከዓኒ እዚ ከዓ ናይ ገዓት፣ ኣጋጣሚ ቆውዒ ስለ ዝኸድና ኣብ ስገም ዝኣትወሉ ግዜ ሓድሽ እኽሊ እዩ፣ ሓድሽ ስገም ንህለ ነፍየዮ። ስለዚ ምስኡ ዝኸይድ ከዓኒ ጠስሚ ከዓ ሓድሽ ንህለ፣ ሓድሽ ረዲ ኮይኑ ኩሉ ፍረሽ እዩ ንህለኩም። ስለዚ ኩሉ ከምቲ ዝበልኩም ከዓ ብዙሕ ኣይኮነን፣ ግዝእ ግዝእ ኣብሉ። ሕጂ እቲ ካልእ እውን ኩሉ ብሓደ ጌርና ክነርእየኩም ኢና። እዚ ክነፍዮ ስለ ዝወዓልኩ እየ ሕጂ ከርእየኩም ኢለ። ስለዚ ሕጉሳት ኩኑ። ኣነ ብጣዕሚ ደስ ዝብለኒ ንዓኹም ዝኾነ ነገር ከዳሉ ንሀለ። ሎማዓንቲ ሙሉ መዓልቲ ክነፍዮ ውዒለ። ኣብ ዓዲ እኳ ተነፊዩ ይመፂ፣ ግን ባዕለይ ከዓ ከረጋግፅ እየ ዝደሊ ኩሉ ግዜ ኣነ ማለት እዩ። ስለዚ ከይሕዘኩም ሎሚ ዓመት ብዙሕ ነገር የምፅአልኩም። ንሀለ ከዓኒ መኾምብያ ምስ መብልዒ ቁርሱ ሴት ብሓደ ንሀለ። ከም ናይ ቅድሚ ሕጂ ውሒድኩም ብጣዕሚ ብጣዕሚ ብዙሕ ሰብ እንታይ ኢሉኒ፣ ኣለክ ዶ ሞራ፣ ኣለክ ዶ፣ ኣለክ ዶ፣ ኣለክ ዶ ኢልኩም ብዙሓት ሓቲትክናኒ፣ ተወዲኡ ውሑድ እዩ ነይሩ። ሕጂ እውን ብዙሕ ኣይኮነ፣ ምክንያቱ ክተምፅእ ክብድ ይብለካ እዩ። እንድሕር ዳ ተወዲኡ ግን ከምፅኣልኩም እየ ፕሮሚስ። ሕጂ ግን እቲ ዘሎ ቀልጢፍኩም ተቋደስዎ እየ ዝብለኩም። ንሀለ ምስ መብልዒ ቁርሲ መኾምብያ ክፅብቕ መዓት እዩ። ብጣዕሚ ደስ ዝብለካ ምስቲ ባህልና ዝኸይድ። እዚ ከዓ ብጣዕሚ ብጣዕሚ ብዙሓት በቃ ኣለክ ዶ ኣለክ ዶ ኢልክን ቅድሚ ሕጂ ውሒዱ ማለት እዩ። ውሑድ እዩ ነይሩ ትኽክል። ሕጂ እውን ብዙሕ ኣይኮነን ሓቂ ንምዝራብ። ስለዚ ግን ንዓኹም ንምሕጓስ ካብቲ ኩሉ ካብ ዝኽእሎ ዘበለ ንሀለኩም። እዚ ደም በጊዕ፣ እዚ ከዓ ብሉ፣ ካልእ ሕብሪ እውን ኣለኩም። ኣብቲ ናተይ ዌብሳይት ኣቲኹም ረእይዎ፣ ዝደለኹሞ ግዝኡ፣ ደስ ዝበለኩም ሕብሪ። ስእሊ ከዓ ኣቲኹም ረእይዎ። ካልእ ሕብሪ እውን ኣሎ፣ ኣሚን ካልእ ስእልታት እውን ኣሎ። እዚ ከዓ ንሀለኩም ግዝኡ። ስእልታት መማዕረጊ ናይ ገዛና እዩ። ሓደ ካብቲ ናይ ክብርታትና እዩ ማለት እዩ። ካልእ ከዓኒ ንሀለ ናይ እንጀራ መውፅኢ መሽረፈት። ኣብ ዝሓለፈ ግዜ ናይ እንጀራ መውፅኢ መሽረፈት ተወዲኡ ብጣዕሚ ብጣዕሚ ብዙሓት ሓቲትክናኒ ኣለክ ዶ ኣለክ ዶ ኢልክናኒ ኣይነበረን። ሕጂ ግን ንሀለ ምስኡ ከዓኒ መሽረፈት ናይ ቡን። እዚ ኸዓ ናይ ቡን ከዓኒ ብዙሓት ሓቲትክናኒ ተወዲኡ ነይሩ። ስለዚ እዚአን ክልቲአን ኣምፂአልክን ኣለኹ፣ ካብ ኦርደርኩም እዩ ማለት እዩ። ኩሉ ዳርጋ ዝተሓተትክዎ እዩ ክብል ይኽእል እየ። ካልእ ከዓኒ ከይረሳዕኹልኩም ከዓ መጎጎ እንድሕር ዳ ዘይገዚእኹም ግዝኡ፣ ውሑዳት እየን ተሪፈን። ቀሪቡ እዩ ክውዳእ። ብዙሕ ኣይነበረን ብዓንተው እውን፣ ግን ሕጂ ኸዓ ውሑዳት ተሪፈን ኣለዋ። ብጣዕሚ ፅቡቕ መጎጎ እዩ። ባዕለይ መሪፀ፣ ብዙሕ መጎጎ ስለ ዝፈተንኩ ባዕለይ መሪፀ ኣዳልየዮ። ካልእ ከዓ ረሲዐልኩም ፀኒሐ ከይነገርኩኹም ንህለ። ኣነ ሽፎን ሓደ ሓደ የምፅኤ ንዓይ ክኸይድ ከለኹ፣ ግን እዛ ተኸዲንካ ዘለኻስ ኣለክ ዶ ኢልክን ስለ ተሓታኒ፣ ሽፎን ከምፂእኺ ዶ ኢልክን ስለ ተሓታኒ፣ ግን ሎሚ ግን ንዓኹም ንምሕጓስ ዳርጋ ዘይገበርክዎ ነገር የለን፣ ዓቕመይ ዝፈቕዶ ማለት እዩ። ንህለ ሽፎን ሕጂ ፋሽን ዘሎ ሽፎን ኣምፂአኩም። ፋሽን ሕጂ ዘሎ ሰፋፍያ ማለት እዩ። ወላ ስፍየቱ ንህለ ብጣዕሚ ደስ ይብል። ንህለኩም ክልተ እየ ኣምፂአ ዘለኹ፣ ክልተ ዓይነት ማለት እዩ። እዚ ንህለ መዓንጡ ከዓኒ ንህለ ብክልቲኡ ጎድኑ ፕላስቲክ እዩ። ስለዚ ንኩሉ ሰብ ማዕረ እዩ ዝኣክል። ንህለ ይምጠጥ እዩ። ስለዚ ብክልተ ጎድኒ ፕላስቲክ ስለ ዘለዎ ብጣዕሚ ዝተሸንሸነ ዝተቐጥቀጠ እዩ። እቲ ፕላስቲክ ከዓ ሓደ ፕላስቲክ ኣይኮነን፣ ኩሉ ከምኡ እዩ። ካልእ እንታይ ፍልልይ ኣለዎ? ኣብዚ ናይ ክሳዱ ንህለ እዚ ናተይ ቪ እዩ ዘሎ እቲ ናይ ክሳዱ። ገሊኡ ከዓኒ ናይ ክሳዱ ከዓ ከምዚ ማለት እዩ፣ ከቢብ ማለት እዩ። እቲ ፍልልዩ ኣብ ናይ ክሳዱ ጥራሕ እምበር ዳርጋ ሓደ ዓይነት እዩ። ንህለ ማለት እዩ። ቪ ዝደለ ቪ፣ ቪ ዘይደለ ከዓ ከምዚ ማለት እዩ። ክልተ ዓይነት። እቲ ዓቐን ድማ ብኣይ ክትግምቱ ትኽእሉ ኢኹም። ገሊኡ ልክዕ ብናተይ ሳይዝ እየ ገይረ ገሊኡ ማለት እዩ። ኣነ 5'4" እየ፣ እቲ ናይ ዓዲ ኣቆፃፅራ ማለት እዩ። ብኣይ ክትግምቱ ትኽእሉ ኢኹም። ቁሩብ ካባይ ከዓ ንውሕ ትብላ እውን፣ ካባይ ቁሩብ ንውሕ ዝብላ ኣሎ። ናይ ሓደ ሳይዝ ጎድኒ ይኹን ቁመት ይኹን ናይ ሓደ ሳይዝ ካባይ ንላዕሊ። ኣነ 5'4" እየ። ስለዚ ከማይ ቁመትክን ከማይ ኩሉ ነገርክን እንተሊኽን ብኣይ ክትግምታ ትኽእላ ኢኽን። ካልእ ኩሉ እቲ ዘርኣኹም ንህለኩም ከም ዘቕረብኩልኩም ኮይኑ፣ መኾምቢያ ምስ መብልዒ ቁርሱ፣ ጠስሚ፣ በርበረ፣ ሽሮ፣ ናይ ገዓት፣ ጀበና ንእሽተይ ዓቢ፣ መሽረፈት ናይ እንጀራ፣ ናይ ቡን፣ እዚ ከዓ ናይ መብልዒ ቁርስን ናይ ኩሉ ዘማልአ ሴት ዝኾነ፣ ካብ መቐመጢ ጀበና ጀሚሩ ናይ ዕምባብኡ ምስ መብልዒ ቁርሱ ምስ ኩሉ ነገሩ፣ ስእሊ፣ ካልእ ከዓ ኣብቲ ናተይ ዌብሳይት ኣቲኹም ረእይዎ። ካልእ ዘየእተኽዎ እውን ኣሎ ከይሕዘኩም ኢለ። መጎጎ ከዓ ኣለኩም፣ መጎጎ ከዓ ብጣዕሚ ፅቡቕ መጎጎ ኣለኩም ከይሓልፈኩም። ብጣዕሚ ውሑድ እዩ ተሪፉ። ስለዚ ሓደሽቲ ተኾንኩም ከዓ ሳብስክራይብ ግበሩ፣ ሸር፣ ላይክ፣ ኮመንት ኣይትረስዑ። ዘድልየኩም ነገር ኣነ ክገብሮ ከዓኒ ኮመንት ፀሓፉለይ። ዝኾነ ርእይቶኹም ከዓ ፀሓፉለይ፣ ብጣዕሚ እዩ ደስ ዝብለኒ። ካልእ ስለቲ ሳፖርት ትገብሩኒ ብጣዕሚ ይሕጎስ፣ ብጣዕሚ የመስግን፣ ክብረት ይሃበለይ። ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው።